ንባብ መጽሐፍ ቅዱስ ካልኣይ ቁነና ብሉይ ኪዳን። መጽሓፍ ባሮክ መእተዊ። መጽሓፍ ባሮክ ብዝተፈላለየ ግዜ ዝተጻሕፈ ናይ ቤቤኑ ዝኾነ ኣርባዕተ ሓጸርቲ ድርሰታት እኩብ እዩ። እዚ መጽሓፍ እዚ እቲ ናይ ነቢ ኤርምያስ ጸሓፊ ዝነበረ ባሮክ ዝጸሓፎ እዩ ይበሃል። በኽሪ ጽሑፉ ኣብ ዝተፈላለየ ግዜ ብኢብራይስ ዝተጻሕፈ ነበረ። ብዳሕራይ ዘበን ግና ኣርባዕትኡ ኣብ ሓደ መጽሓፍ ተጠረዘ። መጽሓፍ ባሮክ ምዕራፍ 1 መእተዊ ካብ ፍቕዲ 1 ክሳብ 9። እዚ መጽሓፍ እዚ ባሮክ ወዲ ኔርያ፣ ወዲ ማስዩ፣ ወዲ ሲዲቅያስ፣ ወዲ ኣሳድዩ፣ ወዲ ኬልቅዩ ኣብ ባቢሎን ኮይኑ ዝጸሓፎ ነበረ። እዚ መጽሓፍ እዚ ባቢሎናውያን ንኢየሩሳሌም ሒዞም ብሓዊ ኣብ ዘንደዱላ ኣብ 5ሸይቲ ዓመት ኣብ 7ውዒቲ መዓልቲ ናይ ተወርሒ ተጻሕፈ። ባሮክ ነዚ መጽሓፍ እዚ ንጉስ ይሁዳን ኢኮነን ወዲ ኢያቄምን ዓበይቲ ሰባትን መሳፍንትን ሽማግለታትን ኩሎም እቶም ኣብ ከባቢ ባቢሎን ኣብ ከባቢ ሩባ ሱድ ዝነብሩ ህዝብን ዓበይትን ኣእሽቱና ብዘለውሉ ዓውኢሉ ኣንበቦ። ድሕሪ እዚ ነብሲ ወከፎም በኸዩ ጾሙ፣ ናብ እግዚኣብሔር ድማ ጸለዩ። ሽዑ ነብሲ ወከፍ ሰብ ከከም ክእለቱ ሃበሞ ብዙሕ ገንዘብ ኣከቡ። ነቲ ዝተኣከበ ገንዘብ ድማ ናብቲ ሊቀ ካህናት ኢዮአቄም፣ ወዲ ህልቅያ፣ ወዲ ሻሎምን ናብቶም ካህናትን ናብ ኩሎም እቶም ኣብ ኢየሩሳሌም ምስኡ ዝነብሩ ህዝብን ላእኽዎ። ኣብ 10ይቲ መዓልቲ ናይ ወርሒ ሲባ ድማ ባሮክ ነቲ ካብ ቤት መቅደስ ተወሲዱ ዝነበረ ቅዱሳት ኣቑሑ ናብ ምድሪ ይሁዳ ክመልሶ ወሰዶ። እዚ ንጉስ ይሁዳ ሴዴቅያስ ወዲ ኢዮሳስ ዘስርሖ ኣቑሑ ብሩር ነበረ። እዚ ድሕሪ እቲ ናቡከደነጾር ንጉስ ባቢሎን ንሰራሕተኛታት ሓፀውንን ንዓበይቲ ዓድን ነቶም ኣብታ ሃገር እቲኣ ዝነብሩ ዝነበሩ ህዝብን ካብ ኢየሩሳሌም ማሪኹ ናብ ባቢሎን ምስ ወሰዶም ዝኾነ እዩ። ናብ ኢየሩሳሌም ዝተጻሕፈ መልእኽቲ ካብ ፍቕዲ 10 ክሳብ 14። እቶም ህዝቢ ከምዚ ኢሎም ጸሓፉ፣ እንሆ ነዚ ሓርር መስዋእትን ንመስዋእቲ ሕድገት ሓጠት ዝኾውን እንስሳታት መግዝእን መግዚእ ዕጣንን መግዚእ መስዋእቲ እኽልን ዝኸውን ገንዘብ ሰዲድናልኩም ኣለና። ኣብቲ ናይ እግዚኣብሔር ኣምላኽና መሰዊኢ ሰውእዎም። ምእንቲ ናቡከደነጾር ንጉስ ባቢሎንን ብልጣሶር ወዱን ከኣ ኣብ ምድሪ ዕድሚኦም ክነውሕ ጸልዩ። ሽዑ እግዚኣብሔር ጽንዓት ክህበና እዩ፣ ንዓይንትና ኸ ብርሃን ክህበና እዩ። ንሕና ኸ ኣብ ትሕቲ ሓለዋ ንጉስ ናቡከደነጾርን ብልጣሶር ወዱን ክንነብር ኢና፣ ንብዙሕ ዘበን እውን ክነገልግሎም ኢና፣ ኣብ ቅድሚኦም እውን መጎስ ክንረክብ ኢና። ከምኡውን ምእንታና ናብ እግዚኣብሔር ኣምላኽና ጸልዩ፣ ከመይ ንሕና ንእግዚኣብሔር ኣምላኽና በዲልና ኣለና። ክሳብ እዛ ዓለት እዚኣ ድማ ቁጣዓ እግዚኣብሔርን ቅጻዕቱን ካባና ይተመልሰን ዘሎ። ነዚ ንሰደልኩም ዘለና መጽሓፍ ኣብ መዓልቲ በዓላት ኣብቲ ምድብ ወራሓትን ኣንብቦ። ንስኻትኩም ከ ኣብ ቅድሚ ቤት ኣምላኽኩም ኮንኩም ሓጢአትኩም ተናዘዙ። ናይ ሓጢአት ንዛዜ ካብ ፍቕዲ 15 ክሳብ 21። እቲ ክትገብሮ ዝግባእኩም ንዛዜ ድማ እዚ ዝስዕብ እዩ። ኦ እግዚኣብሔር ኣምላኽና ንስኻ ጻድቕ ኢኻ፣ ንሕና ግና ጌና ብሕፍረት ተሸፊንና ኣለና። ንሕና ኩልና ህዝቢ ኣይሁድ፣ ህዝቢ ኢየሩሳሌም፣ ነገስታትን መማሓደርትን ካህናትን ነቢያትን ኣቦታትናን ኣብ ሕፍረት ወዲቕና ኣለና። እዚ ኸ ኣብ ቅድሚኻ ኦ እግዚኣብሔር ስለ ዝኣበስና እዩ። ንዓኻ ኣይተኣዘዝናከን፣ ድምፅኻ ድምፂ እግዚኣብሔር ኣምላኽና ኣይሰምዓናን። በታ ኣብ ቅድሜና ዘንበርከዮ ሕጊኻ ኣይተመላለስናን። ካብታ ንስኻ እግዚኣብሔር ነቦታትና ካብ ግብፂ ዘውፃእኸዮም መዓልቲ ጀሚርና ክሳብ ሎሚ ዕለት ንዓኻ ንእግዚኣብሔር ኣምላኽና ዘይእዙዛት ኮይንና ኣሎና። ቃልካ ከይንሰምዕ ድማ ሸለሊልና ኣሎና። ስለዚ እቲ ብጥንቲ ናብታ ሃብታምን ፈራይትን ምድሪ ክእትወኩም እየ ኢልካ ነቦታትና ካብ ምድሪ ግብፂ መሪሕካ ክተውፅኦም ከለኻ ብሙሴ ባሪኻ ዝኣወጅካዮ መከራን መርገምን እንሆ ሎሚ የሳቀየና ኣሎ። ነቲ ናባና ብዝለኣከዮም ነቢያት ጌርካ ዝተዛርብካና ቃልካ ቃል እግዚኣብሔር ኣምላኽና ምእዛዝ ኣብናዮ። ኣብ ክንዲ ንዑኡ ምእዛዝ ድማ ነብሲ ወከፍና በትባህ ዝበለና መንገዲ ክፋኣት ከድና ንኻልኦት ኣማልኽቲ ብምግልጋል ድማ ኣብ ቅድሚኻ ኣብ ቅድሚ እግዚኣብሔር ኣምላኽና ክፋእ ገበርና። መጽሓፍ ባሮክ ምዕራፍ 2 ካብ ፍቕዲ 1 ክሳብ 10። ምእንቲ እዚኦ እግዚኣብሔር ነታ ኣብ ልዕሊናን ኣብ ልዕሊ እቶም ንህዝቢ እስራኤል ዝፈርዱ ዝነበሩ ዳያኑናን ኣብ ልዕሊ ነገስታትናን መሳፍንትናን ኣብ ልዕሊ ህዝቢ እስራኤልን ህዝቢ ይሁዳን ዝተዛረብከዮ ቃል ኣጽናዕኻዮ። በታ ብሕጊ ሙሴ ዝተጻሕፈ መቕጻዕቲ መሰረት እቲ ኣብ ልዕሊ ኢየሩሳሌም ዝወረደ ቕጽዓት ኣብ ልዕሊ ምድሪ ከቶ ኮይኑ ኣይፈልጥን እዩ። ኩነታት ኣዝዩ ክፋእ ስለ ዝነበረ ስጋ ኣወዳትናን ኣዋልድናን በላዕና። ኦ እግዚኣብሔር ንህዝብና በተንካዮ፣ ኣብ ኢድቶም ኣብ ዙርያና ዘለዉ ህዝብታት ተገዛእቲ ክንከውን ድማ ኣሕሊፍካ ሃብካና። ንሳቶም ከ ብመዓትን ብጸርፍን ጠመቱና። ንሕና ንዓኸ ንእግዚኣብሔር ኣምላኽና በደልና፣ ከይንእዘዝ ድማ ኣበና። ስለዚ ኸ ኣብ ክንዲ ክቡራት እንኸውን ሕሱራት ኮይንና። ንስኻ ኦ እግዚኣብሔር ኣምላኽና ኩሉ ሳዕ ጻድቕ ኢኻ፣ ንሕና ናቦታትናን ግና በደልና፣ ኣብ ርእስና ጥፋኣት ኣውረድና። እቲ ንስኻ እግዚኣብሔር ኣምላኽና ዝተዛርብከዮ ኩሉ መዓት ኣብ ልዕሊና ወረደ።
نحنا جنا كاب كفا حسابنا تملسنا كابها كاب جزاب هير مقص نمر كابا يتلنا نسخة نتزاد دلخي ما تعتاب لعلنا ورد كيو كمي نسخة بتخد قبرة زعزز كيو كل قبرة حقنا إخا نحنا جنا نسخة خن قبرة بزهب كنا تأزز كين نبر نقل كاي تأزز نيون صلوت من تمدحن كاب فاد عسر تحدى كساب سلاسان حمشن حج خاو جزاب هير أملاخ إسرائيل نهزبها ببرتوع قلت من ببزح تأمرات من كراتن بعبي تحيلن بستزرق حايدن كم من رقبت زوت أخا يوم نسخة بزي تنع حايل خار أخا اتي كسب لو متى فلي تزولو ناي كبر زلنا دمار خبكا وكزابي هرام لخنا نحنا عبسنا كباخا رحاقنا تقاقنا كل تزاز كاد ما يحلنا ندرخا كابان أرحا انهو أما أخلو تنفح زبال كي مهزاب حيدة ترينا تريفنا زلنا وقويتا تولتنا لما لنا سمع من تسم كايل كادما عاد حنانا عب كرمتهم زماروخنا مقص حبنا بزدما اقزاب هير عملخنا نسخة مخان كان نسرائيل هزبها خوخونو كم زحارة خيومن مول عالم كفلتيو او اقزاب هير كاب سمعين كل كل كات امت تابانا خارع ناب تولتنا دما عاد هب مو سمع عينها كو حبيلكا نابانا تمت اتم عب عدمو تازدلو عب سبنتهم كاتن فاس زي بلوم نعخا مسغانا خاربولكا وي كم يزبالكا قنع مخان كاك قلتو اي كلون يوم او قويتا اتي ببزح مكرا استكزن اتي بمكرا قو بيتو زخيج زلو دخم حيلن عينتو زفزازا سبن اتي زتامية سبن جنا كخبرهان كون عموخان كان كغلچو يوم او اقزاب هيرام لخنا نحنا محرات كان نمركب نتلو اللنا عبوتاتنا نغستاتنا بزغبرو قبرو تشدك اي كونان كمي لكا كمتي باف باروت كان نبيات غير كا استزارب كايو ندرو قطع خان مغزعت خان عبل اعلنا سردكا نساتهم حقو خما قبتو مو ننقص بابيلون تغزو ኣብታነ ቦታትኩም ዝሃብኳ ምድሪ ድማ ክትነብሩ ኢኹም ንትእዛዚ ኣብኹም ንንጉስ ባቢሎን እንተዘየገልግልኩሞ ግና ዝኾነ ድምፂ ሓጎስን በዓላትን ካብ ከጥማ ይሁዳ ኢየሩሳሌም ከጥፍ እየ ድምፂ ሓጎስን መርዓን በዓላትን ከቶ ኣብዋይ ክስማዓን እዩ ኩሉ ምድረ በዳን ሰብ ዘይነብረሉን ክኸውን እዩ ይብል እግዚኣብሄር በሉ ንሕና ግና ነቲ ንንጉስ ባቢሎን ኣገልግልዎ ኢልካ ዝኣዘዝካና ይፈፀምናዮን ስለዚ ድማ ነቲ ዓፅምቲ ነገስታትኩም ዓፅምቲ ኣቦታትኩምን ካብ መቓብር ክውሰድን ክብተንን እዩ ኢልካ ብኣፍ ባሮት ነቢያትካ ዝተዛረብከዮ ቃል ፈፀምከዮ እንሆ ድማ ኣብ ደገ ኣብ ዋዕ ፀሓይን ኣስሓይታ ለይትን ተደርብዮም ተሰጢሖም ኣለዉ ንሳቶም ብጥሜትን ብውግእን ብሕማምን ኣዝጆም ተሳቂዮም ዝሞቱ ነበሩ ብኽፋት ህዝቢ እስራኤልን ህዝቢ ይሁዳን እቲ ብስምካ ዝፅዋዕ ቤት መቕደስን ከምዝ ሎሚ ኮይንዎ ዘሎ ከምዝዓኑ ገበርካ ንስኻ ግና ኦ እግዚኣብሄር ኣምላኽና ንዓና ብኩሉ ጥዕግዝትኻን ብዘሎካ ዓብዪ ምሕረትን ጠመትካና እዚ ኸ ልክዕ ከምቲ ብኣፍ ባሪኻ ሙሴ በተሓግኻ ኣብ ቅድሚ ደቂ እስራኤል ክፅሕፍ ዝኣዘዝካላ ዝበልካዮ ኾነ ትእዛዝ እንተዘይፈፀምኩም ነዞም ኣዝኹም ብቕፅሪ ብዙሓት ዝኾንኩም ህዝቢ ኣብ ማእኸለቶማነ ናብኣቶም ፋሕ ዘበልኩኹም ህዝቢ ብቕፅሪ ከውሕደኩም እየ ንስኻትኩም ዕበያት ህዝቢ ስለ ዝኾንኩም ከምዘይትእዘዙኒ ይፈልጥ እየ ግና ናብ ካልእ ምድሪ ናብ ስደት ምስ ተወሰድኩም ክተስተውዕሉ ኢኹም ሽዑ ኣነ እግዚኣብሔር ኣምላኽኩም ከም ዝኾንኩ ክትርድኡ ኢኹም ኣነ ድማ ዝእዘዝ ልብን ዝሰምዕ እዝንን ክህበኩም እየ ኣብኡ ኣብቲ ምድሪ ስደትኩም ኮንኩም ክተመስግኑንን ንስመይ ክትዝክሩን ኢኹም ካብቲ ዕቡይ ልብኹምን ክፋኣት ግብርኹምን ከኣ ክትምለሱ ኢኹም እቲ ኣቦታትኩም ምስ በደሉኒ ዝኾነ እንታይ ከም ዝኾነ ክትዝክሩ ኢኹም ሽዑ ናብታ ክህበኩም እየ ኢለ ንኣቦታትኩም ንኣብርሃምን ይስሓቅን ያዕቆብን ዝመሓልክሎም ምድሪ ክመልሰኩም እየ ንሳ ድማ ከም ብሓድሽ ናታትኩም ክትከውን እያ ከብዝሓኩም እየ ቁፅርኹም እውን ፈፂሙ ኣይክጎድልን እዩ ምሳኻትኩም ናይ ዘለኣለም ኪዳን ክገብር እየ ኣነ ኣምላኽኩም ክኸውን እየ ንስኻትኩም ድማ ህዝበይ ክትኮኑ ኢኹም ካብታ ኣነ ንዓኻትኩም ንህዝቢ እስራኤል ዝሃብኩኹም ምድሪ ከቶ ኣይከነቓንቐኩምን እየ መጽሓፍ ባሮክ ምዕራፍ 3 ካብ ፍቕዲ 1 ክሳብ 8 ኦ ንኹሉ ትኽእል እግዚኣብሔር ኣምላኽ ኣዝና ስለ ዝጓህናን ዝተሓለልናን ናባኻ ነእውይ ኣለና ኦ ጐይታ ስምዓና በዲልናካ ኢና እሞ መሓረና ንስኻ ንዘለኣለም ንጉስ ኢኻ ንሕና ግና ንዘለኣለም ንጠፋ ኣለና ኣታ ኩሉ ትኽእል እግዚኣብሔር ኣምላኽ እስራኤል ጸሎት ናይቶም ከም ምዉታት ዝኾኑ እስራኤልን ጸሎት ደቂቶም ንዓኻ ዝበደሉን ስማዕ ንሳቶም ድምፂ እግዚኣብሔር ኣምላኾም ኣይሰምዑን ምእንቲ እዚ ድማ እንሆ ናታቶም መቕዘፍቲ ናባና ይወርድ ኣሎ ነቲ ኣቦታትና ዝገበሮ ኣበሳይ ትዘክር እኳ ደኣ ኣብ ከምዚ ዝበለ ግዜ መከራ ሓይልኻን ስምካን ዘክር ከመይ እግዚኣብሔር ኣምላኽና ንስኸ ኢኻ ንሕና ድማ ንዓኻ ንበይንኻ ከነመስግን ኢና ስምካ ክንፅውዕ ፍርሓት ካብ ልብና ኣሕደርካ ናይቶም ንዓኻ ዝበደሎ ኣቦታትና ዓመፅ ካብ ልብና ሪሕቕና ኣቦታ ስደት ኮይንና ነመስግነካ ኣለና እንሆ ንሕና ሎሚ ንስኻ ኣብቲ ኣብ መንጎ ኣህዛብ ፋሕ ዘበልካልና
ኣብ ምድሪ ስደት ኢና ዘለና። ኣቦታትና ንዓኻ እግዚኣብሄር ኣምላኽና ስለ ዝዓመፁ እንሆ ኣህዛብ በቲናታቶም በደል የዋርዱናን ይረግሙናን ይቐጽዑናን ኣለዉ። ልዕልና ጥበብ ካብ ፍቕዲ 9 ክሳብ 37 ኦ ህዝቢ እስራኤል እዝንኹም ጸሊኹም ነቲ ህይወት ዝህብ ትእዛዝ ስምዑ፣ ጥበብ ከዓ ተምሃሩ። ኦ ህዝቢ እስራኤል ስለምንታይ ኢኹም ኣብ ምድሪ ጸላእትኹም ዘለኹም? ስለምንታይ ካብ ምድሪ ጓና ኣረኩም? ስለምንታይ ከ በድኒ ርኩሳት ኮይንኩም? ስለምንታይ ካብ ዓዲ ሙታት ከም ዘለዉ ተቆጸርኩም? እዚ ኩሉ ንመበቆል ጥበብ ስለ ዝሓደኩሞ እዩ። ብመንገዲ ኣምላኽ ተመላለስኩም እንተትኾኑ ነርኩም ንዘለኣለም ብሰላም ምነበርኩም ነርኩም። ጥበብን ጽንዓትን ዓሚቕ ምስትውዓልን ኣበይ ከም ዝርከቡ ተምሃሩ። ሽዑ ነዊሕን ምሉእ ህይወትን ዝመርሓኩም ብርሃንን ሰላምን ኣበይ ከም ዝርከብ ክትፈልጡ ኢኹም። ንጥበብ ቦታኣ ዝረኸበ መን እዩ? ኣብ ቤት መንግስታ ዝኣተወ ኸ መን እዩ? እቶም መሳፍንቲ ህዝብታት ኣበይ ኣለዉ? እቶም ኣራዊት መረር ዝገጹ ኸ ኣበይ ኣለዉ? እቶም ንዓዋፍ ሰማይ እናሃደኑ ዝጻወቱ፣ እቶም ነቲ ኩሉ ሰብ ዝብህጎ ፍቕሩ መወዳእታት ዘይብሉ ብሩርን ወርቅን ዝድልቡን፣ እቶም ብሩር ክእክቡ ዝጭነቑን መደብ ዝገብሩን ካብ መጠን ንላዕሊ ዝዓዩን ሰባት ኣበይ ኣለዉ? ኩሎም ጸኒቶም ናብ ዓዲ ሞታት ወሪዶም ኣለዉ። ካልኦት ድማ ኣቦቶም ተተኪኦም እነው ንኣሽቱ ደቂ ተወሊዶም ነበሩ፣ ኣብ ምድሪ እውን ይነብሩ ነበሩ። ግና ንሳቶም ነታ ኣብ ጥበብ ተበጽሕ መንገዲ ኣይፈለጥዋን፣ ንጐደናኣ ድማ ኣየስተውዓልዋን፣ ንዓ እውን ኣይተገዝእዋን። ደቆም ኣዝዮም ካብኣ ረሓቑ። ጥበብ ኣብ ከነኣን ተሰሚዓ ኣይትፈልጥን፣ ኣብ ቴማን ድማ ተርእያ ኣይትፈልጥን። እቶም ኣብ ምድሪ ምስትውዓል ዝደልዩ ደቂ ኣጋር፣ እቶም ነጋዶ ማርያንን ቴማንን፣ እቶም ጽውጽወይ ዝነግሩን ምስትውዓል ዝደልዩን ንመንገዲ ጥበብ ኣይረኸብዋን፣ ኣሰር መንገዳ እውን ኣይተረድኡን። ኦ እስራኤል ቤት እግዚኣብሄር ክሳብ ክንደይ ገፊሕ እዩ! ግዛእቱ ኸ ክሳብ ክንደይ ሰፊሕ እዩ! እንሆ ኣዝዩ ዓብዪ እዩ፣ ወሰን እውን የብሉን። ቁመቱን ግፍሑን ክልካዕ ኣይክእልን እዩ። ኣብኡውን ብጥንቲ ዘበን ሰብዝና ዝኾኑ ንጉዓስ ሰባት ተወሊዶም ነበሩ። ንሳቶም ኣገባብ ውግእ ዝፈልጡ ኣመና ግዙፍ ቁመና ዝነበሮም እዮም። ግና ኸ ኣምላኽ ኣይሓርዮምን፣ መንገዲ ጥበብ እውን ኣይረአዮምን። ጥበብ ስለ ዘይነበሮም ድማ ካብ ገጽ ምድሪ ጠፍኡ፣ ብድንቁርንኦም ድማ ጸነቱ። ጥበብ ናብ ሰማይ ደይቡ ዝወሰዳ ወይ ካብ ደበና ዘውርዳ ኸመን እዩ? ንጥበብ ክደሊ ባሕሪ ዝተሳገረ እሞ ብኽቡር ወርቂ ዝዓደጋ ኸመን እዩ? ነቲ ናብኣ ዘበጽሕ መንገዲ ዝፈለጠ ወይ በቲ ናብኣ ዝወስድ ጐደና ዝተገደሰ ሓደ እኳ የልቦን። ጥበብ ዝፈልጣ እቲ ንዅሉ ነገር ዝፈልጥ ኣምላኽ በይኑ እዩ። ንሱ ብምስትውዓል ረኸባ፣ ንሱ እቲ ንምድሪ ንዘለኣለም ዘጽንዓ ብዅሉ ዓይነት እንስሳን ድማ ዝመልኣን እዩ። ንሱ ንብርሃን ላኣኾ፣ ብርሃን ድማ ኸደ ጸውዖ፣ እቲ ብርሃን ከዓ ብፍርሓት ተኣዘዞ። ከዋኽብቲ ብእዋኖም የብርሁ፣ ሕጉሳት ከዓ እዮም። ንሱ ይጽውዖም፣ ንሳቶም ከዓ ኣቤት ኣለና ይብሉ። ነቲ ዝፈጠሮም ክሕጉሱ ድማ የብርሁ። ንሱ ኣምላኽና እዩ፣ ንዑ ዝመስል ከዓ ከቶ የልዎን። ንሱ ነቲ ናብ ጥበብ ዝወስድ ጐደና ብምሉእ ረኸቦ፣ ንያቆብ ባርኡን ነቲ ዝፈቶ እስራኤልን ድማ ሃቦ። ካብቲ ግዜ እቲ ንነጀው ጥበብ ኣብ ምድሪ ተረየት፣ ኣብ ማእኸል ደቂ እስራኤል እውን ነበረት። መጽሓፍ ባሮክ ምዕራፍ 4 ካብ ፍቕዲ 1 ክሳብ 4 ጥበብ ትእዛዝ እግዚኣብሔርን እቲ ንዘለኣለም ዝነብር ሕግን ዝሓዘት መጽሓፍ እያ። ኩሎም እቶም ንዓ ኣጽኒዖም ዝሕዙ ብሕይወት ክነብሩ እዮም፣ እቶም ዝገድፍዋ ኩሎም ግና ክመቱ እዮም። ኦ ህዝቢ እስራኤል ናብ ጥበብ ተመለሱ፣ ንዓ ኣጽኒዕኹም ድማ ሓዙ፣ ብጸዳል ብርሃና ድማ ንበሩ። ክብርኹም ንኻልእ ህዝቢ ወይ መሰልኩም ንጓና ህዝቢ ኣሕሊፍኩም ኣይትሃቡ። ንኣምላኽ ዘሐጉሶ ስለ ንፈልጥ፣ ኦ ህዝቢ እስራኤል ንሕና ሐጉሳት ኢና። ምጽንናዕ ኢየሩሳሌም ካብ ፍቕዲ 5 ክሳብ 29 ኦ ህዝቢ እስራኤል ኣጆኹም ተባዓት ኩኑ፣ ንስም እስራኤል ከም ዝዝከር እትገብርዎ ንስኻትኩም ኢኹም። ንስኻትኩም ናብ መንግስታት ኣሕዛብ ተሸጥኩም ዝነበርኩም ንኽትጠፍኡ ኣይኮነን፣ ኣምላኽ ናብ ጸላእትኹም ኣሕሊፉ ዝሃበኩም ስለ ዘቈጣዕኹምዎ እዩ። ንስኻትኩም ኣብ ክንድና ኣምላኽ ንኣጋነንቲ ምስ ጸዋዕኹም ነቲ ዝፈጠረኩም ኣምላኽ ኣቈጣዕኹምዎ። ነቲ ከም ህፃን ዘዕበየኩም ዘለኣለማዊ ኣምላኽ ረሳዕኹምዎ። ነታ ከም ኣዲኹም ኮይና ዘዕብየትኩም ኢየሩሳሌም ከዓ ሓዘን ኣምጻኹምላ። ኢየሩሳሌም ነቲ ኣምላኽ ኣብ ልዕሊኹም ዘምጽኦ ቁጣዓ ምስራየት ከምዝ በለት፣ ኣትንጎረባብተይ ነዚ ኣምላኽ ኣብ ልዕለይ ኣምጺእዎ ዘሎ ዓብዪ መከራ ኣስተውዕላ። ኣነ ኣወዳተይን ኣዋልደይን ናብ ምርኮ ክውሰዱ ኸሎ ረአኹ። ነዚ ምርኮ እዚ ኣብ ልዕሊኦም ዘምጽኦ ኸዓ እቲ ዘለኣለማዊ ኣምላኽ እዩ። ኣነ ንደቀይ ብዓብ ሓጎስ ኣዕበኽዎም፣ ካባይ ክውሰዱ ኸለዉ ግና ዓዊለን እናባኸኸ ኣፋንኽዎም፣ ብኣይ ሓደ እኳ ይተሓጐስ። ኣነ ብዙሓት ደቂ ዝሰኣንኩ መበለት እየ፣ ብሰንኪ ሓጢአት ደቀይ ባዲመ ተረፍኩ። እዚ ኸዓ ካብ ሕጊ ኣምላኽ ስለ ዝረሓቑ እዩ። ንትእዛዝ ኣምላኽ ኣኽብሩን ነበሩ፣ ብሕጊ እውን ኣይመላለሱን ነበሩ። ጻድቕ ስለ ዝኾነ ስነ ስርዓት እቲ ምህር መንገዲ ኸቦም፣ ንሳቶም ግና ኣበዩ። ኵልኽን ጐራብተይ ዝኾንክን ከተማታት ንዕነ፣ ኣወዳተይን ኣዋልደይን ከመይ ከም ዝተማርኹ ድማ ዘክራ። ነዚ ናብ ደቀይ ዘውረዶ ኸዓ
በዓሉ ዘለዓለማዊ ኣምላኽ እዩ። ንሱ ካብ ርሑቕ ሃገር ፍርሓት ዘይብሉን ቋንቋ ጓና ዝዛረብን ንኣረገውቲ ዘይኽብር ንቆልዑ ድማ ዘይርህርህን ህዝቢ ኣብ ልዕሊኦም ኣምፃ ኣሎም። እዞም ህዝቢ እዚኦም ነቶም ፍትዋት ደቂ መበለት ወሰድዎም። ነታ በይና እትነብር ሰበይቲ እውን ኣዋልዳ ሰኣንዋ። ኣቱም ኣብ ስደት ዘለኹም ደቀይ ብምንታይ ዳኣ ክረዳእኩም እኽእል? እቲ ነዚ መቕጻዕቲ እዚ ኣብ ልዕሊኹም ዘምፅኦ ኣምላኽ ካብ ኢድ ጸላእትኹም ከድሕነኩም ዝኽእል ንሱ በይኒ እዩ። ደቀ ኪዱ እዋ መገድኹም ዝኾነ ኺዱ፣ ኣነ በይነ ተሪፈ ኣለኹ። እቲ ኣብ እዋን ሰላም ተኸዲነዮ ዝነበርኩ ልብሲ ኣውፅየየ እየ። ከምቲ ሕዙን ሰብ ዝኽደኖ ድማ ወጮ ተኸዲነ ኣለኹ። ብህይወት ክሳዕ ዘለኹ ድማ ናይ ዘለዓለማዊ ኣምላኽ ክረዳእኒ ክእው እየ። ደቀ ትብዑ፣ ናብ እግዚኣብሄር ድማ ኣውዩ። ንሱ ካብ ኢድ ጸላእትኹምን ስልጣኖምን ከድሕነኩም እዩ። እዋ ከድሕነኩም እዩ ኢለ ኣብቲ ዘለዓለማዊ ኣምላኽ ተስፋ ገይረ ኣለኹ። እቲ ናይ ዘለዓለም መድሓኒኹም ዝኾነ ቅዱስ ኣምላኽ ቀልጢፉ ምሕረት ክገብረልኩም እዩ። እሞ ብኡ ሕጐስ ኣለኹ። ንስኻትኩም ናብ ርሑቕ ምስ ተወሰድኩም ኣነ ዓውለን እናበኸኹ ኣፋነኹኹም። ኣምላኽ ግና መሊሱ ናባይ ከምጻእኩም እዩ። ንዘለዓለም ድማ ሕጉስቲ ክገብረኒ እዩ። ከመይ እዘን ጎረባብተይ ዝኾና ከተማታት ከምዚ ሕጂ ምምራኽኩም ዝተዓዘበኦ፣ ከምኡ ድማ ኣምላኽ ብዓብዪ ግርማ ብዘለዓለም ክብርን ንዓኻትኩም ከድሕነኩም ክመጽእ ከሎ ኣብ ቀረባ ግዜ ክርአ እየን። ደቀ ነቲ ካብ እግዚኣብሔር ኣብ ልዕሊኹም ዝመፀ መቕጻዕቲ ብትዕግስቲ ተጸመምዎ። ጸላእትኹም ስዒሮምኹም እዮም። ንስኻትኩም ድማ ንሳቶም ቀልጢፎም ክጠፉ ከለዉ ክትርዩኢኹም፣ ኣብ ትሕቲ ስልጣንኩም ክኾኑ ከለዉ ኸኣ ክትርዩኢኹም። ሕንቁቓት ደቀይ ብዘይ ዕሪ መንገዲ ተጓዕዙ። ንሳቶም ከምተን ብወራሪ ጸላእ ዝተወስዳ መጓሰ ተወስዱ። ደቄ ትብዕ እሞ ክረዳእኩም ናብ ኣምላኽ ጸልዩ። እቲ ነዚ ዘምጻኣልኩም እግዚኣብሔር ክዝክረኩም እዩ። ከምቲ ብገዛእ ፍቓድኩም ውሳኒኹምን ካብ ኣምላኽ ርሒቕኩም ናብ ጥፋኣትኩም ዝኸድኩም ሕጂ ድማ ተመሊስኩም ዓሰርተ ዕፅፊ ቐናኣት ኮንኩም ድለይዎ። እቲ ነዚ መቕጻዕቲ እዚ ኣብ ልዕሊኹም ዘምጽአ ኸድሕነኩም እዩ። ንዘለዓለም ከዓ ሓጐስ ከምጻኣልኩም እዩ። ንኢየሩሳሌም እግዚኣብሔር ክረዳ እዩ። ካብ ፍቕዲ 30 ክሳብ 37 ኢየሩሳሌም ትብዔ፣ እቲ ስም ዘውጻልኪ እግዚኣብሔር ከጽናዓኪ እዩ። እቶም ብኽፋእ ዘሰቕኹን ብድሕሪኡ ድማ ብምውዳእ ክባህ ዝበሎምን ወይሎኦም፣ እተን ንደቂ ኽባሮት ዝገበሮኦም ከተማታት ወይለን፣ እታ ንደቅኸ ዝውሓጠቶም ከተማ ባቢሎን እውን ወይለኣ። ልክዕ ከምቲ ብምውዳእኪ ዝተሓጐሰቶ ኣብ ምዕናውኪ እውን ደስ ዝበላ ሕጂ ብጥፋኣት ገዛእ ርእሳ ባዲማ ብምትራፋ ክትበኪ እያ። ነቲ ብዕቤት ህዝባ ዝገበረቶ ናይ ትዕቢት ጃህራ ዓርሒቕ ክድርብዮ እየ። ነቲ ናይ ትዕቢት ሰሓቓ ድማ ናብ ብኽያት ክልውጦ እየ። ኣነ ዘለኣለማዊ ኣምላኽ ሓዊ ክሰደላ እየ። እቲ ሓዊ ድማ ንብዙሕ ዓመታት ክነድድ እዩ። ዑናታታ ንብዙሕ ግዜ መሕደር ኣጋንንቲ ክኸውን እዩ። ኦ ኢየሩሳሌም ናብ ምብራቕ ኣቢል ክጠምቲ፣ እቲ ካብ ኣምላኽ ዝመጽእ ዘሎ ሓጐስ ድማ ረአዮ። እንሆ እቶም ኣብ ርሑቕ ተወሲዶም ዝነበሩ ደቂኺ ይመጹ ኣለዉ። ንሳቶም ብትእዛዝ ኣምላኽ ካብ ምብራቕን ምዕራብን ተኣኪቦም ይመጹ ኣለዉ። እቲ በይኑ ቅዱስ ዝኾነ ስለ ዝኣዘዘ ብኽብሪ ኣምላኽ እናተሓጐሱ ይመጹ ኣለዉ። መጽሓፍ ባሮክ ምዕራፍ 5 ካብ ፍቕዲ 1 ክሳብ 9 ኦ ኢየሩሳሌም ነቲ ኣብ ግዜ ሓዘንን ጭንቀትን ዝተኸደንክዮ ክዳን ሓዘን ደርብዮ፣ ነቲ ዝጸበቐ ግርማ ዘለዎ ክብሪ ኣምላኽ ድማ ንዘለኣለም ልበስዮ። እቲ ካብ እግዚኣብሔር ዝተረኽበ ክዳን ጽድቂ ደርብዮ፣ ኣብ ርእስኺ ድማ እቲ ክብሪ ዘለኣለም ዝኾነ ዘውዲ ድፍኢ። ኣምላኽ ነቲ ኣብ ምድሪ ዝነበረ ህዝቢ ዘንጸባርቕ ብርሃንኪ ከርእዮ እዩ። ኣምላኽ ብስምኪ ሰላምኪ ካብ ጽድቅኺ ክብርኺ ንእግዚኣብሔር ኣብ ምፍራሕ እዩ እናበለ ንዘለኣለም ክጽዋዕኪ እዩ። ኦ ኢየሩሳሌም ተንሲ፣ ኣብ ርእሲ ትንበቑሚ፣ ናብ ምብራቕ ኣቢል ክጠምቲ። ደቂኺ ብትእዛዝ እቲ ቅዱስ ካብ ምብራቕን ምዕራብን ተኣኪቦም ኣምላኽ ስለ ዝዘከሮም ይሕጐሱ ኣለዉ። ክስደዱ ከለዉ ተማሪኾም ብእግሮም ክኸዱ፣ እግዚኣብሔር ግና ኣብ ዝፋን ከም ዘሎ ንጉስ ብኽብሪ ናባኺ ከምጽኦም እዩ። ኣምላኽ ንዅሎም ዓበይቲ እምባታትን ኩርባታትን ትሑት ክብሉን እቲ ለሴታት ማዕረቲ ጐላጐል ክመልእ እቲ ምድሪ እውን ሰጥ ክብል ኣዚዞ ኣሎ። ነዚ ዝገበረ ድማ ህዝቢ እስራኤል ብኽብሪ ኣምላኽ ብዘይ ዕንቅፋት ምእንቲ ክምለሱ እዩ። እቶም ምኡዝ ሽታ ዘለዎም ኣእዋም ንህዝቢ እስራኤል ጽላል ከጽልልሉ ኣምላኽ ኣዚዙ ኣሎ። ከመይ ኣምላኽ ንእስራኤል ብብርሃን ክብሩን በቲ ኻብኡ ዝመጽእ ጽድቅን ምሕረትን ብዓቢ ሓጐስ ክመርሖም እዩ። እቶም ምኡዝ ሽታ ዘለዎም ኣእዋም ንህዝቢ እስራኤል ጽላል ከጽልልሉ ኣምላኽ ኣዚዙ ኣሎ። ከመይ ኣምላኽ ንእስራኤል ብብርሃን ክብሩን በቲ ኻብኡ ዝመጽእ ጽድቅን ምሕረትን ብዓቢ ሓጐስ ክመርሖም እዩ።